ዝኽሪ ስርሒት ፈንቅል ምኽንያት ዝገበረ ትሕዝቶታት መደባት ናትና ኢኹም ትከታተሉ ዘለኹም። ክቡራትን ክቡራን ተኸታተልትና፣ ገለ ኣብቲ ውዕሎ ዝነበርኩም ትዝክርዎ እንተኾንኩም፣ ወርሒ 5 1990 ፈንቅል ከበስሩ ናብ ቦሎኛ ዝገሹ ተጋደልቲ ነይሮምና፣ ምርኢት ሒዞም ማለት እዩ። ናይ ሎሚ ሽማግለታት ኮይኖም ኣለዉ፣ ናይቲ ግዜ እቲ መናእሰይ ዝነበሩ ማለት እዩ። ኣብቲ ግዜ ኣላይ መደብን ከም ጠርናፊ ናይታ ጉጅለን ኮይኑ ዝኸደ፣ ኣብ ስነ ጥበብ ሃገርና ድማ ክሳብ ሎሚ ዓቢ ኣበርክቶ ዝገበረ ስነ ጥበበኛ እየ ሒዘልኩም ቀሪበ ዘለኹ። 31 ዓመታት ንድሕሪት ተመሊሱ ዝኽርታቱ ከካፍለና እዩ። ናብኡ ከስክረኩም። ወዲ ፈራዳይ፣ ኣዝየ እየ ዘመስግነካ፣ ዝኽርታትካ ከተዕልለና፣ 31 ዓመታት ንድሕሪት ተመሊስካ ከተካፍለና ኣብ ዕድሜኻ ተረኺብካ ኣዝየ እየ ዘመስግነካ። ካብኡ ቀጺለ ድማ ቦሎኛ ኣብ ግዜ መግዛእቲ ክትከድዎን ፈንቅል ከተበስርዎ፣ ኣብ ስደት ዝነበረ ህዝብና ፈንቅል ከተበስርዎ ዝነበረኩም ስምዒት እንታይ ነይሩ? ህዝቢ ከመይ ተቐቢልኩም? እንታይ ዓይነት ስምዒት ኢኹም ሒዝኩም ኬድኩም? መጀመርያ ምስጋናይ ኣብዚ መደብ እዚ ዕድመ ብምርካበይ፣ ስርሒት ፈንቅል ከኣ እንቋዕ ንኹልና ንምሉእ ህዝቢ ኤርትራ እንቋዕ ሓጎሰካ ክብሎ እፈቱ። ናብ ሕቶኺ ክምልስ፣ ገለ ቁሩብ መእተዊ ከድልየኒ እዩ። እንታይ እየ ክብል ደልየ? ንሕና ከም ባህልስ ኣብ ባህሊ ኤርትራ፣ ብፍላይ ድማ ኣብ ህዝባዊ ግንባር፣ ኣብቲ ብረታዊ ቃልሲ ከይተነጻጸሉ እዮም ክጓዓዙ ጸኒሖም፣ ይጓዓዙ እውን ኣለዉ። ሕጂ እንታይ እዩ ዝዝከረኒ፣ መጀመርያ እቶም ተጋደልቲ ውሑዳት ከለዉ፣ ብኣጻብዕ ዝቑጸሩ ከለዉ፣ ዝወጽሉ እዋን ከይተረፈሲ፣ ሓደ ክራር ገይሩ፣ ኣበይ ኣሎ ብጻይ ተጋዳላይ፣ በረኻ ዝሰፈረ ንመን ሕራይ ይብል። ሕጂ ራእዮ፣ ሽዑ እዩ ጀሚሩ ማለት እዩ። ጎኒ ጎኒ እቲ ቃልሲ፣ ጎኒ ጎኒ ኩሉ እቲ ቃልሲ፣ ጎኒ ጎኒ እቲ ብረታዊ ቃልሲ፣ ጎኒ ጎኒ እቲ ፖለቲካዊ ቃልሲ፣ ጎኒ ጎኒ እቲ ማሕበራዊ ቃልሲ፣ ብምሉኡ መንገዲ፣ ሙሉእ ብሙሉእ ጎኒ ጎኒ ክኸይድ ጸኒሑ። ሕጂ ዝበዝሕ ግዜ፣ ሓደ ሓደ ግዜ፣ ድሕሪ ናይ ደርፍታትና ሓደ ሓደ ግዜ ክሪኦም፣ ተመሊሰ ክሪኦም ገለ እንድሕር ፈቲነ፣ ኣብ ርእሲ ዓንቀጽ ወይ ኣብ ድምጺ ሓፋሽ፣ ኣብ ርእሲ ዓንቀጽ ናይ ሰግም እንድሕር ሓንቲ ኣርእስቲ ወጽያ፣ በታ ኣርእስቲ ሲ ደርፊ ኣላ ግድነት ብድሕሪያ ትስዕብ። ሕጂ ናብ ፈንቅል እንዲኺ ምጺኽኒ። ኤኒወይ፣ እዚ ቁሩብ ንምእተዊ ክኾነኒ ኢለ እየ። እንታይ ከይተነጻጸለ ከም ዝኸደን ይኸይድ ከም ዘሎን ክገልጽ ደልየ እየ መእተዊ ገይረላ። ናይ ፈንቅል ክትነግርኒ ከለኻ ግን፣ እንታይ እዩ ስርሒት ፈንቅል ምስ ተዛዘመ፣ ጉንበት፣ እዚ ለካቲት ኣብዚ ዘለናዮ ወርሒ እዩ ነይሩ። ንሕና ድሕሪ 4 ድዩ 5 ወርሒ ኢና ከይድና ንደገ። ስለዚ ኩሉ እቲ ትርኢታት ንብሎ፣ ኩሉ እቲ ፍጻሜታት ንብሎ፣ ወታደራዊ ይኹን ፖለቲካዊ ይኹን ኩሉ እቲ ፍጻሜታት ንዕኡ ከነንጸባርቕ፣ ንዕኡ ሒዝና፣ ንዕኡ ሰኒቕና ኢና ተበጊስና ክንብገስ ከለና ማለት እዩ። ክንብገስ ከለና ወላ ክኣስረልኪ መታን፣ ንምሳሌ ሲ ወዲ ትኹል ቦሎኛ በጺሑ ተመሊሱ ኮይኑ እዩ ዝስምዓኒ። ባጽዕ ስየ መርከብ መጺኡኪ ህዝቢ ኤርትራ ሓሳቡ እምበር ሰሚራ ኢሉ ፈንቅል ኣበሲሩ። ሕጂ እቲ ሓጎስን እቲ ጽምብልን ናይ ባጽዕ ገና ኣብ ሃዋሁ፣ ኣብ ህዋ ከሎ፣ ኣብ ላዕሊ ስምዒት ከሎ እዩ እዛ ደርፊ እዚኣ ኣውጺዋ። ንዓኣ ሒዝናያ ከይድና መበገሲ ክንብገስ ከለና። ካልእ ግን ኣዋርሕ ኣብ ዝገበረ ልምምድ ኣብ ድራማና፣ ኣብ ትልሂትና፣ ኣብ ደርፍና፣ ኣብ ቅብኣና፣ ኣብ ጭርሖና ከይተረፈ፣ ምዝዛም ስርሒት ፈንቅል ጥራይ ዘይኮነ፣ ብብዛት ነዊሕ እታ ጭርሖና እንድያ ትዛዘም ነይራ። ቀስ ብቐስ ሓራ መሬት እንዳውጻእኻ ኣብ መወዳእትኡ ዓወት ምርግጋጽ ዝብል እንድዩ እቲ ጭርሖና። ኩሉ ክንሰርሓሉ ጸኒሕና፣ ሕጂ ተኣኪቡ መጺኡ ሓደ ሞመንቶም ፈጢሩ፣ ሓደ ዓቢ ሞመንቶም። ነዚ ክንዲ ጎቦ ዝኸውን ሞመንቶም ተሰኪምና ኢና ከይድና። ስለዚ ጽባሕ ናጽነት እዩ ክንብል ኢና ተበጊስና። ሽዑ ኸኣ ቀስ ኢልና ንኣትዎ፣ ንዕኡ ምድላዋት ጌርና፣ 2 ወርሒ ዝኣክል ለይትን መዓልትን ልምምድ እንዳገበርና፣ ደርፍታትና እንዳጽናዕና፣ ድራማታትና እንዳጽናዕና፣ ትልሂትና እንዳጽናዕና ሰሪሕና። ሽዑ ኣብ ወርሒ 8 ኣቢልና ንቦሎኛ ከይድና። ኦኬ። ከምዚ እዩ ነይሩ። እቲ ምርኢት ምናልባት ብተሓምበለ እዩ ጀሚሩ። መዓሾ ሓለፋ፣ ሊያ ጎይቶም፣ ኢሳያስ ኣስፍሃ ምስ ተፈኖ ዝደረፍዋ ተሓምበለ ዘርእስታ። ከመይ እያ ነይራ እስከ? ቅድሚ እታ ተሓምበለ ከኣ እስኻ ሓመድን እምንን ናይ ዓድኹም ሒዘልኩም መጽየ፣ ንእሽተይ ወለዶ ተቐበሉኒ እንዳበልካ እውን ተረክቦም ኢኻ። እታ ሓሳብ ከመይ እያ ነይራ እስከ? እንታይ እዩ መልእኽታ ነይሩ? እንታይ እያ ትገልጽ ነይራ? ኣብዚ ግምጃ እዚ ኣሎ። ካብ ውሉድ ወለዶ እንዳተመሓላለፈ እዩ ከኣ ናባና መጺኡ እሞ፣ እዚ ሓመድ ኤርትራ ነቶም ወረስቲ ወለዶ ክርከቡኒ እዞም ደቀይ ተቐበሉኒ እብል ኣለኹ እሞ ኣፍቅዱለይ። ንዑ እዞም ደቀይ፣ ንዑ እዞም ደቀይ ተቐበሉኒ፣ እዛ መሬት እያ፣ መሬት፣ መሬት እያ፣ እምና ኣሎ ኣብዚ፣ ሓመድ እያ። ንዑ እዞም ደቀይ። በሉ ሃየ ተሳለምዎ፣ መሬትኩም እዩ በርከት ኤርትራ፣ ሰዓምዎ፣ ሰዓምዎ ሃየ ተሳለምዎ፣ ናባኹም ከኣ ገዲፈዮ ኣለኹ። እወ፣ እታ መእተዊት፣ ከምዚ፣ ማእከለሲ ከምዚ ወሳኒት እያ ነይራ እታ መእተዊት። እቲ ኣብ መጀመርያ መኽፈቲ ኣብ ባህሊ ኩሉ ግዜ እታ መጀመርያ ትቐርብ ምርኢት እንድሕሪ ሓያል ኮይና፣ ብድሕሪኡ ዋላ ድኻማት እንተለካ እቲ ድኻም ይዕብለል እዩ። እዚኣ እንድሕር ጌጋ ክልኣለይ እምበር፣ ግን ንቦሎኛ ክንብገስ እንከለና ካብታ ቀዳመይቲ ጉጅለ ወዲ ዛግር ይመስለኒ፣ እንተዘይኮይኑ ካልእ ክእርሙኒ እዮም እቶም ብጾት። ወዲ ዛግር እዩ ተሓምበለ ነምጺኡ። ሓደ ያታ ምዃና፣ ናይ ህዝቢ ጸወታ ምዃና፣ ኣብቲ ናይ ህዝቢ ጸወታ እዩ እቲ ሰውራ፣ እቲ መልእኽቲ ናይ ሰውራ ኣትዩ። ሕጂ ጥራይ ኣትዩ ዘይኮነ፣ ከምኡ ዓይነት ኣቀራርባ፣ ብንእስ ንእስ ዝበለ ነገር ቅልቅል ኢሉ ነይሩ ኸውን እዩ። ብኸምዚ ዝኣምሰለ ብትልሂት ተሰንዩ፣ ብመሳርሒታት ከም ትርእዮ ዝነበርኩ ብኡ ኣከዳድና፣ እቲ ሕዛብ፣ እቲ መሕለቢ ኩሮ ድዩ፣ ንበሎ ተፈይቶ ድዩ ገለ ዝበሃል ዝተፈላለየ ሽም ዘለዎ፣ ንዕኡ ሒዝካ እዩ እቲ ተሓምበለ ተገይሩ። ኩሉ እቲ ባህላዊ ዝበሃል ነገር ኣትዩ ነይሩ። ባህላዊ ቆኖ፣ ኩሉ ባህላዊ ቆኖ ኣልባሳት፣ እዩ፣ ገለ ገለ ባህላዊ ኩለን ሽልማት። እቶም ኣወዳት እኳ ጸገም ኣይነበሩን። እተን ደቂ ኣንስትዮ እውን ኣብኡ እቲ ጥበብ ርኢኽዮ ትኾኒ ኢኺ፣ ርኢኽዮ ስለ ዘለኺ ከማን ትሓትኒ ዘለኺ። ኩለን መብዛሕትአን ኣፍሮ እየን። ተጋዳላይ ኩሉ ኣፍሮ እዩ። ሕጂ ኣብ ልዕሊኡ እቲ ዝነበረ ብልሓት ኣብ ሜዳ ጸጉሪ ብኣርቲፊሻል ተሰሪሑስ፣ ጸጉሪ ርእሰን ኣብዚ እቲ ጋመ መታን ክመስላ ከኣኒ፣ ልክዕ ምስቲ ቆርበት ዝመሳሰል ጨርቂ ብውሽጢ ተሰፍዩ፣ ልክዕ በቃ ጋመ ኣብኡ ከለዋ ጋመ ዝመስላ መጽየን። እቲ ተሓምበለ ርኣይ ሕጂ ኣብ ልቢ እቲ ሰብ ስለ ዝጸንሐ፣ ናቱ ናይቲ ህዝቢ ደርፊ እውን ስለ ዝኾነ፣ እቲ ኣትይዎ ዘሎ እቲ ሰውራዊ መልእኽቲ ደኣ እምበር፣ እቲ ተሓምበለ ናቱ እዩ። ኣብ ደሙ ዘሎ ነገር እዩ። ኣብ እዝኑ ዘሎ ነገር እዩ። ሕጂ ተሓምበለ ኢልና ክንከፍት እንከለና፣ ስለዚ ኩልና ባህሊ ተቐይርና፣ ወላ እቲ ሰብሲ በቃ ተሓቒኑ፣ ከምዚ ኣብ ገለ ኣትዩ። ሕጂስ፣ እቲ ሓመድ እውን፣ መሬት፣ እቲ ኩሉ ዝካየድ ዝነበረ ቃልሲ ነታ ሃገር እዩ፣ ነታ መሬት እዩ። ስለዚ ሓደ ኣካል ናይቲ መሬት ሒዝና ከይድና ሓመድ እንኩመ ንዓኹም ክንብሎም እንከለና ዝፈጥረሎም ስምዒት መቐለና እዩ ከማን እቲ ሓመድ። ኣብ ኩለን ምርኢት ከነርእየን እንተዘይኮይና፣ እተን ተሰኪምናየን ኣብ መሸማዕ ሒዝናየን ዝኸድና ሓመድ ንዐአን መቐሉና እዮም ዝብሉና። ምስአን ከኣኒ ጸጸር ብገለ ኩሉ ኣሎ። እቲ ሓመድ ከኣ ሕውስውስ ዝበለ ዓይነት እዩ ነይሩ። ጽልም ዝበለ ኣለዎ፣ ባዕከላይ ኣለዎ፣ ጃዕኩራይ ኣለዎ፣ ዝተሓዋወሰ እዩ ነይሩ። ሕጂ ኣብኣ ክንህቦም እንከለና፣ ነንእሽተይ ኢና ንህቦም፣ ነቲ ወለዶ ኢና ንህቦም፣ ንዓድኻ ክትምለስ ኢኻ፣ እስኪ ዓድኻ ይሸትትካ እዩ እቲ መልእኽቲ ነይሩ። ተንካፊት ነይራ መስለኒ ኣብ ብዙሕ። ምናልባት ትዝክራ ተኾንካ ሽዑ ዝተዛረብካያ እውን ነይራ። ኤርትራውያን ኣብ ናይ ጽባሕ ተስፋ ኢና እንነብር። ኣብ ኮምሽታቶ ሸነን እንዳበልና፣ እተን ኣዋልድ ኮዳዕ ኮዳዕ እንዳበላ ትብል ኢኻ። እወ፣ ከምዚ ዝበልኩ ሕጂ እቲ ባህሊ መጺ ማለት እዩ። ኣብ ገለ ሓደ ሓደ ግዜ እቲ ፖለቲካ ከኣ ንፍጻሜታት ይቕድሞ እዩ። ከምቲ ዓንተወይ ዝበልኩ እዚ እንድሕር ተረባሪብና ኣብ መወዳእታ ንሕና ዓወት ናባና እዩ ኢሉስ ቀዲሞ እዩ ነቲ ፍጻሜታት። እቲ ዓወት ድሕሪ ክንደይ ዓመታት ይመጽእ፣ ግን ክፍጸም እዩ ተባሂሉ። እዚ ኢቨንት እዚ ናብኡ ከምርሓና እዩ ተባሂሉ። ኣብቲ ግዜ እቲ ከኣኒ፣ ናይ ኣዋርሕ ሕቶ እንተዘይኮይኑ፣ ናጽነት ከም ዘይተርፍሲ እቲ መሪሕነት ከማን ይዛረብ ነይሩ እዩ። እቲ መሪሕነትናሲ ይዛረብ ነይሩ እዩ። ስለዚ ካብዚ ተበጊስና እስኻ ንዕኡ እንዲኻ ተንጸባርቕ፣ ነቲ ፖለቲካ፣ ነቲ ወታደራዊ ኩነታት፣ ነቲ ማሕበራዊ ኩነታት እንዲኻ ተንጸባርቕ። ከነጸባርቖ ኢና ፈቲና። እቲ ሓቂ ኣቐዲሙ ተዘሪቡ እዩ። ስለዚ ኣርት ክትገብር ከለኻ ከዓ ኢሞሽንስ ምትንካፍ እዩ፣ ስምዒታት ምትንካፍ እዩ ዘድሊ። ስምዒታት ክንትንክፍ ከዓ ኮምፒሽታቶም ኣምፂና እያ። ነተን ኣንስቲ ከዓ ምስ ታኬቲ ጫማ ጌርና ኮዳዕ ኮዳዕ ኣቢልና እየን። ስለዚ ወላ ናፅነት ምፅእ ምስ በለ ኣብ ጎደና ክረኽባና ከለዋ እተን ኣዴታት ብሃየ ኮዳዕ ኮዳዕ ንብለሉ ኣለና፣ ንኩልና ከምኡ እየን ዝብላና፣ ኮዳዕ ኮዳዕ ንብለሉ ኣለና ንብል ነርና። ሕጂ it was hope፣ ተስፋ ነይሩ፣ ንተስፋ ኢና ንርኢ ነርና። ስለዚ እታ ከም መእተዊ ምሽታ ተሓምበለ ሓያል ነይራ። ምስኣ ከዓ ልዕሊ እዚ ኩሉ ነገር ክትዛረብ እትኽእል ፀሓይና መሊኣ ክትበርቕ ትብል ክስታይ ጭርሖ። ጭርሖ ከዓ ነይራ። እታ ፀሓይ ሕጂ በቲ ጎቦታት ተቐልቂላ እያ። ስለዚ ብታሕቲ ኮይንካስ ድፍእ ኣብላ ጥራይ እዩ ዝመፀካ። ከምኡ እዩ ነይሩ መስለኒ። ምናልባት ንኩለን በብሓደ ክንትንክፈን ምናልባት ግዜ እውን ዘይከኣለና ይኽእል፣ ነተን ፍሉያት ዝበልናየን ኢና ክንትንክፍ መሪፅና። ፅቡቕ። ለታይ ንኺድ ዓድና እትብል ፍሉይ ተዘክሮ ዘለዋ፣ ኣብ ኣዴታት ዓዲ ጥልያን እውን ፍሉይ ተዘክሮ ዘለዋ ደርፊ እያ ነይራ። ብዛዕባኣ ከዓ ኣለና ተዘክሮኻ። ለታይ ተለዓሊ ንኺድ ዓድናሲ እቲ ኣብ ሱዳን እያ ተደሪሳ፣ ካብ ሜዳ ኣይተደርሰትን። ሃየ ተለዓሊ ንኺድ ዓድናየ፣ ንኺድ ዓድና፣ ሃየ ተለዓሊ ንኺድ ዓድናየ፣ ንኺድ ዓድና። ኣንታ ሓዲግ መዲግ ከይተትርፉና፣ ሃየ ተለዓሎ ንኺድ ዓድና፣ ንኺድ ዓድና። ለታይ ተለዓሊ ንኺድ ዓድና፣ ንኺድ ዓድና። ኣብ ሱዳን ካርቱም ነርና፣ ኣብ ካርቱም ደሪስናያ። ኣብ መገዲ ከዓ እንዳፅናዕናያ ከይድና። ኣብ መገዲ ኣፅኒዕናያ። ኣብኡ ምስ ኣተና ኣብታ ቦሎኛ ከማን ክልተ ሰለስተ መዓልቲ ቅድሚ ምርኢት ስለ ዝነበረና፣ ኣብታ ሆቴል ከዓ ደጋጊምናያ። ምስ በዓል ፅገ ተኽለ ሰንበት፣ ምስ ስዉእ መኮነን ብዙሓት እዮም ነይሮም፣ ወይኒ ብዙሓት እዮም ነይሮም። ሕጂ ኣብኡ ከዓ ደጋጊምና ነታ ድርሰት ክስታይ ምስ ገበርናያ፣ ለታይ ተለዓሊ ንኺድ ዓድና እንታይ ድዩ እቲ ኣብ ቃልስና ፍሉይ ተመክሮ ዘለወን ኣዴታት ኣለዋ። ኩለን ኣዴታት ኦፍ ኮርስ ኣብ ሜዳ፣ ኣብ በረኻ፣ ኣብ ኩሉ፣ ኣብ በረኻ፣ ኣብ ደገ ዝነበራ ኣዴታት መወዳድርቲ የብለንን ኩለን ኣዴታት። ናይ ኣዴታት ዓዲ ጥልያን ግን ፍሉይ ተመክሮ እዩ ነይሩ። ለታይ እውን ምናልባት እታ ሰራሕተኛ ለተ ገርጊስ፣ ለተ ሃይማኖት፣ ለተ ገለ ነይራ ክትከውን ትኽእል ሽማ። ጥልያን ግን ክፅውዕ እንድሕር ኮይኑ ለታይ እዩ ክብል። ስለዚ ለታይ ኣፕሪቪዬሽን እያ፣ ሕፅር ዝበለ ናይ ብዙሓት ለታያት እያ። ለታይ ተለዓሊ ንኺድ ዓድናየ ክንብል ከለና ለታይ ጥራይ ኣይኮነትን ትለዓል። ንሰብኣያ ንኺድ ትብሎ፣ ንሰብኣይ ጓላ ንዓናይ ትብሎ፣ ነቲ ምሁር ንዓ ዓድኻ ህነፅ ንኺድ ትብሎ። ሕጂ እቲ ስቴጅ በታ ለታይ ጌርና ኣድረስ ዝገበርናዮ ኩሉ እቲ ህዝቢ እዩ ነይሩ። መንእሰይ ክኸይድ ከም ዘሎ ጓሎም ሕፅይቲ ነይራ፣ ኣብኡ እንድሕር ርኢኽያ ኮይንኪ ጓሎም ሕፅይቲ ነይራ። ወላ ነቲ ሕፁያ ከማን ንዓናይ እቲ መርዓስ ኣብኡ ንግበሮ፣ ኣብ ቪላ ጆርጂኖ ክንራኸብ ኣለና። ነታ ስራሓይታ ነታ ጥልያን ከይዳ እያ፣ ለታይ ናይ ዓዳ ከይዳ እያ፣ ኣብ ቪላ ጆርጂኖ ኢና ንራኸብ በሎ ትብል። ንዓይ ግን ብዙሕ ግዜ ብዙሕ ግዜ ኣብ ለታይ ተለዓሊ ክስታይ ትገብረለይ፣ ድሓር እውን ብኣዝዩ ምዕቡል መንገዲ ናብ ደርፊ ብመን ሽሙ፣ በየነ ሃይለማርያም ዝገጠማ መገዲ ዓድና ትብል። ቅድሚኡ ካንትሪ ሮድ ናይ ቀደም እያ ነይራ እታ ደርፊ። ካንትሪ ሚውዚክ እያ ናይ ቀደም እያ፣ ካንትሪ ሮድ ቴክ ሚ ሆም ትብል። ሕጂ እሳ እያ ከዓ ለታይ ተለዓሊ። ግን እታ ናህና ለታይ ተለዓሊ ምስታ ካንትሪ ሮድ ገለ እንድሕር ተኣሳሲርካያ ኤኒት ካንትሪ ሮድ መስለክ ናህና። እታ ጓል ክትደርፍ ግን ከላ እታ ንእሽተይ መንእሰይ ንዓዲ ትኸይድ ዘላ እንታይ እያ ትብል? ወርሒ ወፀት ሰለል ንዓደየ ትብል። ካንትሪ ሮድ እያ ማለት እዩ። መገዲ ዓድናስ ሰደና ሰደና እያ። ገዛ ይውሰደኒ እዩ። ሕጂ ክንደይ ዓመታት ተሰዲዱ እቲ ህዝቢ ሕሰብ እዮም። እቲ ገድሊ ክንደይ ዓመታት እዩ ኣብ በረኻ ከርተት ኢሉ። ንዓዱ ክኸይድ ዝነበሮ ሃረርታ ሃንቀውታ ምስ ናጽነት ጥራይ ክረጋገጽ ዝኽእል። ናጽነት ከዓ ቀሪባ ንብል ስለ ዝነበርና ለታይ ተለዓሊ ንኸይድ ዓድና ጽብቕቲ ንእሽተይ ከላ ንእሽተይ ከላስ ጽብቕቲ ስራሕ ነይራ። ነቲ ህዝቢ ብጣዕሚ ፈትይዋ። ካልእ ብዘይክኡ ብዙሕ ተዘክሮ ዝነበራ እውን ስፖርታዊ ዕጥቂ ጌርካ መድረኽ ኣቲኻ ኩዕሾ ሒዝካ ትድርቢ ኢኻ። መንእሰይ ምናልባት ናይ ሕጂ ሽማግለ ኮይኑ ክኸውን ይኽእል እዩ። እታ ኩዕሶ ይቖልዋ። ድሕሪ መድረኽ ረኺብኩሞ ዶ? እታ ኩዕሶ ኣበይ ኣላ ሕጂ? እንታይ ይመስል እዛኸ? ልክዕ እያ። ለታይ ተለዓሊ ማለት እኮ ብኩዕሶ ከዓ ለታይ ተለዓይነ። ኣብ ኤርትራ ናጻ ክትከውን እያ እሞ ሓንቲ ሃገራዊት ጋንታ ከነቕውም ኢና ከረን ከዓ ኩሉ ግዜ ዓዲ ኣራንቺ፣ ዓዲ መንደሪና፣ ዓዲ ባናና ገለ ስለ ትበሃል፣ እቶም ተፃወትና ከማን ኣብኡ ባናናኹም እንዳቐለጥኩም፣ ኣራንቺኹም እንዳበላዕኩም ክትለማመዱ ኢኹም። ሓንቲ ሃገራዊት ጋንታ ከዓ ክትህልወና እያ። ሕሪቲ ጋንታ። ሓንቲ ሃገራዊት ሕሪቲ ጋንታ ከዓ ክትህልወና እያ። እዚኣ ሕጂ ኣጋጣሚ ዝገርመኪ፣ መብዛሕትኦም እቶም ኣብ ኤርትራ ዓብዪ ስም ዘለዎም ሌጀንድስ ዝኾኑ ተፃወትቲ ኩዕሶ፣ ካብ በዓል ተኽለ ስልኪ ጀሚርካ፣ ኣሰፋው ተወልደ፣ ክንደይ እሞ ክብለኪ እየ፣ እቲ ቁፅሮም ገለ ዘኪረ ንገለ ክስታይ ገይረ፣ ማእለያ የብሎምን። መዓት ተፃወትቲ፣ በዓል ቆቋሕ፣ በዓል ኪዳነ ዓያን፣ ብጣዕሚ ብዙሓት ፀኒሖም ተተንኪፎም እዮም በታ ናይ ኩዕሶ። ሕጂ እቲ ነታ ኩዕሶ ዝቐለባ ተኽለ እዩ ሽሙ፣ ባይ ዘ ወይ፣ ኣብ ጀርመን እዩ ዝቕመጥ። ተኽለ እዩ ሽሙ። ቆሊብዋ፣ ሽዑ ነቶም ተፃወትቲ ኣብቲ ምሸት ምዝንጋዕ ዝግበረሉ ንኩሎም ኣፈሪሞም ኣብኡ። ኩሎም ተፃወትቲ ሳብ እቶም ናይ ቅድም ተፃወትቲ ናይ ቀደም ዝነበሩ። ተፃወትቲ። እወ። ንሳቶም ከዓ ብደረጃ ሃገር ዝረኣዩ ተፃወትቲ እዮም ነይሮም። ኣብቲ ፀወታ ኩናት ነይሩ እዩ። ምክንያቱ ሽዋ፣ ድሬዳዋ፣ ኤርትራ ኣብአን ከምዚ ሕጂ ናይ ፕሪምየር ሊግ፣ ሻምፒዮንስ ሊግ ንብሎ፣ ከምአን ኣብ ውድድር ይካየድ ነይሩ። ካብ ኤርትራ ክልተ፣ ካብ ኢትዮጵያ ክልተ፣ ካብ ኣዲስ ኣበባ ክልተ፣ ካብ ሃረር ክልተ ይጋጠማ ነይረን። ሕጂ ፖለቲካ እዩ ነይሩ። ርኡይ ዝኾነ ፖለቲካ እዩ ነይሩ። መንግስተ ሰማይ ዋርሶ በኹረ ካብቶም ኣብኡ ዝነበሩ ተፃወትቲ እዮም። እቶም ተፃወትቲ ሲ፣ ነቶም ተፃወትና፣ ነቶም ኤርትራውያን ተፃወትቲ ሲ፣ ኣንተ ትልቁ ጀብሃ ገለ እዮም ዝብልዎም እቶም ኣምሓራ። ፖለቲካ ኣቱ እቲ ጉዳይ። ከምኡ እውን ነይሩ ናይ መምህር ተኽለ ስልኪ ዝበሃል ምስ መንግስቱ ዝበሃል፣ መንግስቱ ወርቁ ተባኢሱ ቴስታ ገይሩ ሃሪምዎ፣ ኣስናኑ ኣርጊፍዎ፣ ሽዑ ክቐትልዎ ደልዮም። ናብ ምንታይ እዩ ተቐይሩ መስለኪ? ናብ ኩዕሶ፣ ኣብ ኩዕሶ፣ ብኩዕሶ ዝፍጠር ሽግር ኣይኮነን ተፈጢሩ። ብፖለቲካ ዝስራሕ ሽግር እዩ ተፈጢሩ ነይሩ። ሕጂ እዚኣ ከምኣ ኢልና ምስ ኣልዓልናያ ነዛ ናይ ኩዕሶ፣ እዚ ወዲ ነታ ኩዕሶ ሒዝዋ፣ ኖ፣ ኖ፣ ይፍርም ዶ? ሓደ 2000 ዶላር ክበካ ሃበኒ ኢሉ ክሕዛ ደልዩ። ከም ቅርሳ ክሕዛ ደልዩ። ኖ፣ ኖ፣ ኣይሂበካን ኢሉ። እዚኣ ሒዝያ ኣብ ሜዳ ሒዝያ ክኣቱ ኣስመራ ኢሉ። ከምታ ዝበላ ሒዝዋ መፂኡ። ምስኡ እውን ገንዘብ ወፍያ ገይሩ። ኣብ ኣኒመንተ እያ ትብል። ኣኒመንተ ኣልኛሜንተ ማለት ልምምድ፣ ኣብ ልምምድ እያ ትብል። ኣብ ልምምድ ክትህቡለይ እንደ ኢለ ነይረ። ሽዑ ግን ኣጋጣሚ ሕሪቲ ጋንታ ኤርትራን ሕሪቲ ጋንታ ኢትዮጵያን ፃወታ ነይረን። ፕሬዚደንት ኤርትራ ክቡር ኣቶ ኢሳያስ ኣፈወርቂ ኣብኡ ነይሩ። ንዓኣቶም ሰላም ክብሎም መፂኡ። ነታ ኩዕሶ፣ እዚኣ ሕድሪ እየ ሒዝያ ፀኒሐ ኢሉ ኣረኪብዎ። ሕጂ እታ ኩዕሶ በይ ከም ዘላ። ድሕሪ ክንደይ ዓመት ማለት እዩ መፂኡ ሒዙ? ሽዑ በቃ ናፅነት ምስ መፀሲ ኣብ ዓመቱ ድዩ ገለ መፂኡ። ኣብ ዓመቱ መፂኡ ሒዝዋ ነታ ኩዕሶ ሒዝዋ መፂኡ። መስሓቅ እውን ኣላቶ። ካብ ቦሎኛ ምስ ተመልሰ ንጀርመንሲ መርዓ ነይሩ፣ ኮንፌቲ ተደርብያ ቆሊቡ ብድሕሪኡ። ሕጂ ከዓ ቆሊቡ ኢሎም ኣቦይ ቆላባይ ኮይኑ ነይሩ ሳጉ። ባቢላ ሳጓ ጠቢቓቶ ማለት እዩ። ሕራይ፣ ምናልባት ናብ ካልእ ተዘክሮ ከዓ ክንከይድ፣ ምስ ፅገ ተኽለ ሰንበት ተዛመድቲ ኮንኩም ትሰርሕዋ እያ ተዘይተጋግየ፣ ነብያት ኮይና፣ ንስኻ ድማ ሊንጎ ዝበሃል ካራክተር ሒዝካ። ኣብኡ ግንባር ጊንዳዕ ይለዓል እዩ፣ ናቫል ቤዝ ይለዓል እዩ። እንታይ ነይሩ መልእኽታት ድራማ? ድሕሪኣ እውን ፋኑስ በርኪሎ እንዳበለ ኣኽሊሉ ፈትዎ ተፈኖ የዚመላ እዩ። ብዛዕባኣ ገለ በለና እስከ። እዋይ ተጋደልቲ ተጸሊሎም ክብል ከሎ እዩ ዝገርመኒ ተፈኖ። ምክንያቱ ባጽዓት ኢና። ባጽዕ ምስ ኣተወ ሕጂ ናይ መን ኢኻ ሪፍሌክት ትገብር? ንሕና ዓራግ ኢና ነርና። ደራሳይ ኢሳያስ ጸጋይ እዩ፣ ባይ ዘ ወይ። ኢሳያስ ጸጋይ እዩ ደሪስዋ። ቅርጥውቲ፣ ኣዝያ ምቅርቲ፣ መልእኽቲ ከዓ ሓያል መልእኽቲ ዘለዋ። ምስታ ፋኑስ ብርኪ ሊሎ ከዓ ብሓንሳብ እያ፣ ልግብቲ እየን፣ ሓንቲ እየን፣ ፓርት እያ፣ ሓንቲ እያ፣ ኣይፈላለያ፣ ናይ ደርፊ ኮይና እቲኣ እምበር መዛዘሚት ናታ እያ። ሕጂ ባጽዕ ኩል ግዜ ሰብ ኣብ ሓንጎሉ ዝዝክር፣ ንባጽዕ ክዝክር ዘሎ ኣብ ከተማ ምጽዋዕ፣ ገምገም ባሕሪ፣ ትዝ ኢሉ ተዘኪሩኒ ዘሕለፍክዎ ፍቕሪ እዩ። ፍቕሪ ከም ኣርእስቲ ንተጋዳላይ ክህቦ ከሎ ኢሳያስ ናይ ብሓቂ ገለ ዓይነት ምርጫ እዩ። ሕጂ እንታይ እዩ ገይሩ? ገምገም ባሕርስ ናይ ፍቕሪ ሴቲን እዩ፣ ናይ ፍቕሪ ድኮና እዩ፣ ምከና እዩ። ሕጂ ነቶም ተጋደልቲ ብኮፍ ኣቢልዎም። እቶም ሲቪል ናይ ቀደም፣ ዑስማን ዓብደርሒም ክደርፍ ከሎ ዘይኮኑ ሕጂ፣ ኒው ካራክተርስ ሓደሽቲ፣ እቶም ከዓ ተጋደልቲ። ኣነን ጽገ ተኽለ ሰንበትን። ሕጂ ፍቕሪ ከዓ ነይሩ ናይ ሜዳ። ተራኺቦም ከዓ እዩ ሕጂ ኢማጂን ግበሪ ሕጂ ተራኺቦም እዮም። ኣብኡ ተተሓሒዞም ምስ ረኣዮም ወይ ተጋደልቲ ተጸሊሎም እዩ ዝብል፣ ክስታይ እዚ፣ ተፈኖ። ሕጂ እታ ፍቕሪ ብፍቕሪ ጌርካ ናጽነት መጺኡ፣ ድሕሪ ሕጂ እውን ባጽዕሲ ናህና እንድያ ክትከውን፣ ናህና ኮይና እንድያ። ስለዚ ከምቲ ቆላኣ ባጽዕ ናይ ፍቕሪ ወደብ እያ፣ ናይ ፍቕሪ ደሴት እያ። ንሱ እዩ እቲ ኩሉ ግዜ ከምቲ ዝበልኩኺ እዩ። ኩሉ ግዜ ናጽነት ይመጽእ ኣሎ፣ ናጽነት ይመጽእ ኣሎ ስለ ንብል ነበርና፣ ብተዘዋዋሪ መንገዲ ከኣ እዚኣ ከኣ ናጽነት ይመጽእ ኣሎ እያ ትብል ዘላ። ተጋደልቲ ድሮሲ ናጽነት ወረ ወሲድኩም ኢኹም እያ ትብሎም ዘላ ነቶም ተጋደልቲ። ኣብ ገምገም ባሕሪ ከይድካ እዚ ኣሞረ። ብዘይኮ ግንባር ጊንዳዕን ናቫል ቤዝን ይለዓል እዩ። መልእኽቲ ነይርዎ ድዩ? እንታይ እዩ ዝብል ሕጂ ቁሩብ ተሪፉ ዘሎ እዩ ዝብል። ኣብቲ መልእኽትና ወላ ኣብቲ ድራማታትና ሽዑ ዝድረሱ ዝነበሩ ድራማታትና ነዚኤን ከተላግብ ክትክእል ኣለካ ኣብቲ ድርሰት። ሽዑ መሪር ኩናት ይካየድ ከም ዝነበረ ኣብኡ ክስታይ ገይሩ ቀሪብና ኢና፣ ሕጂ ቀሪብና ኢና። ሶ ንጽምብል ተዳሎ እዩ ነይሩ። ኤርትራ ጻዕዳ ዶ ትሽትተኩም ኣላ? ኤርትራ ጻዕዳ ዶ ትሽትተኩም ኣላ? መዳሕንትና ዝተቐብሮ ብድርቅምቃም ኣዕጽምቲ ኣቦታትናን ኣባሓጎታትናን ዝዳበረ መሬት ዓደቦና እዩ። ጭቃ እናብኳዕና ልሒስናዮ ዝዓበና ተናፋቒ መሬት ዓደቦና። መሬት ኤርትራና፣ መሬት እኽሊ፣ መሬት ጥሪት፣ መሬት ጸባ፣ መሬት ዓሳ፣ መሬት ሉል፣ መሬት ሓበን፣ መሬት ጽንዓት ከኣ። ኣሓ ባሕሪ ከለዋ የሙቓ ከም ዝበሃል፣ እዚ ኣብ ዘለና ሃሊና ኣሎና ንብለሉ፣ ንንየተሉ፣ ንኾርዓሉ መንነትና፣ ሰብኣዊ ክብርና፣ ታሪኽና ኣብኡ ኣሎ። ኩሉ ዋላኻ፣ ጸባርያ፣ ዱኻ፣ እንተላይ እቲ ተጋዳላይ መዝገብ ኳንዩ ዝዋግኣሉ፣ ክስዋእ ከሎ ድማ ዝጽቆጠሉ ክቡር እምኒ ኤርትራ ኣብዚ ግምጃ እዚ ኣሎ። ኣብዚ ግምጃ እዚ ኣሎ። ካብ ውሉድ ወለዶ እንዳተመሓላለፈ እዩ ከኣ ናባና መጺኡ እሞ፣ እዚ ሓመድ ኤርትራ ነቶም ወረስቲ ወለዶ ክርከቡኒ እዞም ደቀይ ተቐበሉ ንብል ኣለኹ እሞ ኣፍቅዱለይ። ንዑ እዞም ደቀይ፣ ንዑ እዞም ደቀይ ተቐበሉኒ። እዛ መሬት እያ፣ መሬት፣ መሬት እያ፣ እምና ኣሎ ኣብዚ። ሓመድ እያ። ንዑ እዞም ደቀይ። ኩለን እተን ደርፍታት ተሪእናየን ብኩሉ ቋንቋታት እዩ ተደሪፉ። ኩናማ፣ ዓፈር፣ ኩሉ ቋንቋታት ኤርትራ ተደሪፉ። ከመይ ይመስል ነይሩ ምድላዋትኩም? እስከ ንስኻ ብውልቅኻ ከም ኣላይ መደብ፣ ብሓፈሻ እታ ጉጅለኹም ከ? ኤርትራ ብምልእታ እንድያ ከይዳ ንበሎኛ። ማለት? ዝተረፈት ብሄር ዝበሃል የለን። ናይ ብሄር ጸወታ ዝበሃል ገለ ብምሉኡ ኤርትራ ይኸይዱ ኣብኡ። ኩለን እተን ብሄራት ከኣ በብናተን መንገዲ፣ በብናተን ቋንቋ፣ በብናተን ባህሊ፣ በብናተን ትርኢት ነቲ ነገር ኣቕሪበንኦ። ኣብ ሓንቲ ግራትሲ ዝተፈላለያ ዕምባባታት፣ ብዙሕነት ክሳብ ክንደይ ጥዑም እዩ። ሮዝ ጽብቕቲ እያ፣ ምሽ እታ ዕምባባ? እታ ዕምባባ ሮዛ ጽብቕቲ እያ። ዕምባባ ጽገሬዳ። የሎው እውን ጽገሬዳ ጽብቕቲ እያ። የሎው እውን ዝፈትዋ ሰብ ክህሉ ይኽእል፣ ናይ ቀናኣት እያ ብልዋ እዮም፣ ኦፍ ኮርስ፣ ግን ደሓን ዝፈትዋ ክህሉ ይኽእል እዩ። ጻዕዳ ኩለን ዘን ሕብርታት እዚኣተን ኣብ ሓንቲ ግራት ክትረኽበን ከለኻ ከኣ ሕሰብዮ። ኣየነይቲ ምመረጽኪ? ንኹለን ምመረጽኩ። እወ፣ እታ ግራት ምመረጽኪ። ጽገሬዳ ዋላ ትፈትዊ ትኾኒ፣ ግን ነታ ግራት ምመረጽኪ። ሕጂ ከምኡ እዩ ነይሩ። እዚ እቲ ዝለዓለ ክስታይ እዩ። ትልሂት፣ እቲ ትልሂት ናይ ሕዳር ትርኢት ሒዝካ ክትከይድ፣ ናይ ናራ ትልሂት ሒዝካ ክትከይድ፣ ናይ ሶሆ ጸወታን ኮቦሮን ሒዝካ ክትከይድ፣ ናይ ናራ ከምኡ ዝላን ክሳድካ ዓጻጺፍካ፣ ጸጉርኻ ነስኒስካ፣ ምስ ቢለን ሓዊስካ፣ ምስ ትግሬ፣ ምስ ኩዳ ናይ ትግርኛ፣ ዋ፣ እቲ ሕብሪ እዩ ነይሩ፣ ገለ ዓይነት ሕብሪ። ነፍሲ ወከፍ ደርፊ ክትመጽእ ከላሲ ሓድሽ ሕብሪ፣ ደርፊ ክትመጽእ ከላ ሓድሽ ሕብሪ እዩ። ምስኣ ክዝክረልኪ፣ ከረን ኣይተታሕዘትን ነይራ ሽዑ። ግን ረኣይ፣ እታ ደራፊት እንታይ ትብል ነይራ መስለኪ? ሎሃታ ከረን ትብል ነይራ። ረኣይዋ ከረን ትብል ኣላ። ስለዚ ጽባሕ ናብኣ ኢና ማለት እዩ። ሎሃታ ከረን ኢላ ትደርፍ ነይራ። ወዲ ዓብደላ እውን ደርፍ ነይሩ ሽዑ ትዝክሪ ተለኺ። ባጽዕ፣ ግደፉ እስከ ሕልፉኒ መንገዲ ሰላም ክብላ ዓደይ። ባጽዕ ዓደይ ሰላም ክብላ ኢሉ ከዓ ይደርፍ ነይሩ። ተፈኖ መን ኢኻየ ኣብ ገምገም ባሕሪ ዝረአ መስታኻየ። ዋ፣ ሕጂ እዚ ትርኢታት እዚ ክሳብ ሕጂ ኣብ ሓንጎለይ ዝፈጥረለይ። ኣብኣ ጥዕምቲ ንሳም ላላ ኣርሒኹምና ገበይ ሰላም ግልኢ በላ ስርቤ መልክና። መን ኢኻየ፣ መን ኢኻየ ኣብ ባሕሪ ዝረአ መስታኻየ፣ መን ኢኻየ ትሕምብስ ዘለኻየ ኮኾባይ ዲኻየ፣ መን ኢኻየ ከበሳ በጺሑ ንቕሎኻየ፣ ኣብ ሳልስቲ ንቕሎ ኣጋር፣ ኣብ ሳልስቲ ባጽዕ ምውዓል፣ ብየማን ኣጻምእ ጎልጎል፣ ብጸጋም ባሕሪ ማዕበል፣ ተውለ፣ ተውለ ክብሉኻ ሰሚዐ፣ ይምስክር ኣሎ ዓሳ፣ ተኸቢቡ ኣሎ ሬሳ፣ የቕርብ ምስጋንኡ፣ ኣውሎ ንፋስ ሃዲኡ፣ ባሕሪ ጽጋብ ጎሲዑ። ኩዒቱ ዘደላድል፣ ነዲሉ ዝፈናጭል፣ ረምታ ወስታኻ ሓወይ፣ ክቕጻዕ ዘይተዳነ፣ ክመሓር ዝሰበነ፣ ሕጂ ኸ ናበይ፣ ናበይ፣ ናበይ ይብል ኣሎ? ኣስመራ፣ እታ ኣብ ልብኹም ዘላ ኣብ ልብና ኣላ። ተቐይቶ። ሕጂ ባሕረኛ ኢልና እሞ ንምሳእ፣ ባጽዕሲ፣ ወዲ ብመርከብ መጺኡ እኪ፣ ወዲ ኤርትራ ሓሳብ ወዲ ኤርትራ ልቡ ሰሚሩ። ሕጂ ብመርከብ ምምጻእ፣ መርከብ ምውሳእ፣ እቲኣተን ኣብኡ ዝነበራ እኮ ኩለን ናይ ውግእ መራክብ እየን። ናይ ኣሜሪካ ነይረን፣ ካብ ቀደም ጀሚሩ እቲ ሓይሊ ባሕሪ ዝበሃል ሲ ከምዚ መመክሒኦም እዩ ነይሩ ነቶም ደርጋውያን። ሕጂ፣ ገሊአን ናይ ሩስያ፣ ገሊአን ናይ ኢስት፣ ገሊአን ናይ ዌስት መዓት መራክብ እየን ነይረንኦም። ሕጂ እቲ ባሕርያ፣ ንዓና ነቶም ተጋደልቲ ነቲ ህዝቢ ተኣምር እዩ ነይሩ። ምኽንያቱ፣ ሳምቡቓት ብዝመስላ እንደገና ሞተረ ተኺልካ፣ ሻምብቆታት ናይ ቢኤም ናይ ገለ ኣብኡ ተኺልካ፣ ባዕልኻ ብዝሰራሕካዮ መንገዲ ባሕሪ ጨዲደን መፅየን ነቲ ገምገም ባሕሪ ክሃርመኦ ከለዋ ዝስእሊ ኣሎ ናይ ቲቪ ኤረ ኣብ ስነዳኹም፣ ኣብ ስነዳ ናትኩም ኣሎ። ክቃፀል እንከሎ፣ እቲ ሓዊ ክተፍእ ከሎ፣ እንደገና እቲ ዒክታ ናይ ትኪ ንሰማይ ክዓርግ እንከሎ፣ ሕጂ፣ ባሕሪ ጎሲዑ ገለ እዩ ዝብል ተፈኖ። ድሓር ከኣ ባሕሪ ከኣ ሃዲኡ እዩ ዝብል። ኣለልዩ ዋንኡ ከኣ ይብል። ሕጂ ኣብቲ ምሽ መስታ ኣነ ጥራይ ነቲ ክስታይ ኣይኮነን ዝረኣየኒ ነይሩ። እቲ መስታ ኣብቲ ባሕሪ ዝፍጠር ዝነበረ ናይ ቦምባታት መስታ ጥራይ ኣይኮነን። ናይቲ ተጋዳላይ መስታ ኣብቲ ባሕሪ እውን ደው ኢሉ ከሎ ኣብቲ ባሕሪ ገለ ዝረአ። Yes. ስእሊ ኣላ ሕጂ ካብ ሓንጎልካ ዘይትፍለ ኩሉ ግዜ ኣብ ፈንቅል ትመጽእ፣ እዚ ተጋዳላይ ዕጥቁ፣ ቆቢዑ፣ ገለ መለ፣ ኣብታ ገምገም ባሕሪ እዩ ዘሎ። ሕጂ ኣውሎ ንፋስ ሃዲኡ፣ ባሕሪ ከኣ ኣለልዩ ዋንኡ እዩ ዝብል። ኣብታ ስእሊ ተሪኢኽዮም፣ እቶም ብቕድሚት ዝመጹ ዘለዉ ምሩኻት ተሪኢኽዮም፣ በለቕ ዝብል ነገር የብሉን ኣብቲ ባሕሪ። ኣብቲ ምሽ መዓት ዕግርግር ኣሎ፣ ተኹሲ ባሕሪ፣ መርከብ ጨዲደን ዝኸዳ ገለ ኣሎ። ድሓር ኣብቲ ምስ መጸ ግን እቲ ክማረኽ ከሎ ኣለልዩ ዋንኡ ዝብለሉ እዋን፣ ነቲ ባሕሪ ዝመጹሲ ዳዎም ሓፍ ኣቢሎም ሰለል እንዳበሉ ዝመጹ እዩ። እቲ ባሕሪ ግን ለጥ ኢሉ እዩ። ሕጂ እሱ ጥራይ ኣይኮነን። ናይ መን ሽሙ ነይራ ደርፊ? ናይ ማኪና ሻዕብያ። እሳ the same መልእኽቲ ዘለዋ እያ ከኣ እሳ። ሕጂ፣ ናይ ጓል ሓለፋ ነይሩ ብኽራር፣ ድፋዕ ዝሪ ገለ ኢሉ ዝሃርም። ነየናይ ዘኪርካ ነየናይ ክትገድፍ ኢኻ እምበር እቲ መደብ ሙሉኡ so beautiful ነይሩ። ንዓይ ብዓይ ብጣዕሚ እዩ። ሕጂ ተመሊሰ ክሪኦ ከለኹስ ከምኡ ዝመስል ነገር ሰሪሕና ዲና ኢለ ሓታ እየ ናዛ ነብሰይ። ስራሕና ኮይኑ ይስምዓንን። ኣራይ፣ ምናልባት ኣብ መወዳእታ ከተካፍሎ ትደሊ ዝኽሪ ዝገደፍናዮ ተልዩ ዕድል ክበካ እሞ፣ ኣብ ድሕሪ መድረኽ ዝነበረ ኸኣ ናይ መወዳእታ ዝኽርኻ ተካፍለና፣ ባክስቴጅ። ብኣ ክንዛዝማ ሓቅኸ። ባክስቴጅ ሕጂ፣ ንኽልቲኡ ስቴጅ እሞ ረኣዮ። ወላ ኣነ ሲ ኣብ ምዝራብ ዝጠፍአኒ ግዜ ነይሩ። መፅየን እተን ኣዴታት ሓቒፈን ይስዕማኻ እንዳተዛረብካ ከለኻ፣ ምስ ማይክሮፎንካ ከለኻ ገለ መፅየን እየን ዝስዕማኻ። ኣብ ውሽጢ እቲ ስቴጅ ንዓባ ተመለስ ኢልካ ተረባሪቡ እዩ። ንፍሒራ፣ ንተፈኖ፣ ነቶም ኩሎም ደረፍትና በቃ ይጠፍኡ የለውን። ኣብ ስእሊ ገማን እንድሕር ርኢኸምሲ ይዕብልልዎም፣ እቶም ተጋዲሎም እዮም ዝደርፉ። ላይቭ ኢኻ። ማይክሮፎን ምሓዝ ክሳብ ዝሽግሮ። ክሳብ ማይክሮፎን ምሓዝ ስላ ዝሽግሮ። ሽዑ ከዓ ገመድ ገለ ገለ ተናኽፉልካ እዮም። ከምኡ ምሽ ዕግርግር ኣሎ፣ ኣብቲ ድሕሪ ስቴጅ ከዓ ዕግርግር ኣሎ። ንስኻ ድሕሪ ስቴጅ ምስ ተመለስካ ብዙሕ ነገር ኢኻ ትኸውን። ሓንሳብ ተዋሳኣይ ትኸውን፣ ሓንሳብ ደራፋይ ትኸውን፣ ሓንሳብ ገለ ትኸውን፣ ሓንሳብ ሳዕሳዓይ ትኸውን። እቲ ምስ በልካ ድሕሪ መድረኽ ሲ ናይቲ ሓንቲ ደርፊ ከተርክብ ስለ ዘለካ ክዳን ክቕይር ገለ ገለ ኢኻ ሃተምተም ትብል። ብድሕሪት ግን መጽእ ሰብ፣ ብድሕሪት መጽእ ንዓምሳ ኣይተሳኣል ዝብል ሓቂፉ ዝስዕብ፣ እታ ሰዓት ከዓ ትኣኽለካ ኣላ። ኣብኡ ዕግርግር፣ በቃ እዚ ዘይበሃል ዕግርግር ኣለዉ። ሕጂ እቶም ሓፋሽ ውድባት፣ እቶም ኣለይቲ ዝበሃሉ ኣመሓደርቲ፣ እሳቶም ሕጉዙኻ፣ ወላ ንዕኦም ሞሊቖሞም እዮም ዝኸዱ። ኣብቲ ስቴጅ ንርእስኻ እውን ዘይናትካ ክስታይ ተልዕል፣ ሓንሳ ሓንሳ ዘይናትካ ኮስቲም ገለ ተልዕል፣ እቲ ኣቑሑት፣ ስልማ ዘይናትካ ተልዕል፣ በርከ ብዓቕሊ ጽበት ጠፍኣካ ኣበይ ከም ዝቐመጥካዮ ገለ፣ ኣብኡ ዋጭ ዋጭ ኣሎ። ኣብኡ በቃ ብኡ እንተወዳእና ይሓይሽ። ምክንያቱ ልዕሊ ኩሉ እቲ ዝኽሪ ግን ኣነ ልዕሊ ኩሉ እቲ ዝኽሪ ክንኣቱ ከለና ዝነበረ፣ ክንኣቱ ከለና ኣብ ኣውቶቡስ ከለና እቲ ጎልጎል ቦሎኛ ኩሉ ካብ ሙሉእ ዓለም ዝመፀ ህዝቢ እዩ ተኣኪቡ። ኣብ ኣውቶቡስ ኢና ነርና። ስለዚ በቲ ቬትሮ እዮም ዝርእዩ፣ በቲ ቬትሮ ኢና ንሕና ንሪኦም። መፂኦም ተባሂሉ ዕዳጋ እዩ ተቐይሩ እቲ ሜዳ እቲ ገለ ከምዚ መኮነን ቢቶ ስዉእ መኮነን ቦቕባቒ ብንብዓት ነብሱ ገፁ ተሓፂቡ እዩ። ድሮ ገሊኦም ሲ ከለልዮም ጀሚሩ፣ ዝፈልጦም ደቂ ኣስመራ ገለ ከለልዮም ጀሚሩ። ንዓና እዩ ከዓ ክነግረና ዝፍትን። ወዲ ፈራዳይ እዚ ትፈልጦ ገለ በለ ገለ። ነታ ማኪና መሕለፊ ስኢና ቀስ ኢላ እያ ትኸይድ። እቲ ሰብ እቲ ድምፂ ናይ ምንታይ ዓይነት ድምፂ እዩ? እንታይ ካብ ሪኮግናይዝ ክትገብሮ ይትኽእል ኢኻ። እልልል ኣሎ። ገለ ይብል እቲ ድምፂ። እዚኣ ፈፂማ እያ ካብ ሓንጎለይ ዘይትኣሊ። እታ መኪና ሽዑ ዝገደደ ስቴጅ እቱ ምስ በልካ እቲ ህዝቢ ቦትኡ ምስ ሓዘ ምስ ከድካ ተሰሪዕና ኢና ኣቲና። ሚላኖ እዩ ክዳንና። ያ ገለ እዩ። ወዲ ፈራዳይ ከም ዝበልካዮ ዓሚቕ ዝኽሪ እንዲ በዛ ሓፃር ግዜ ዝውዳእ ኣይኮነን። ኣይውዳእን እዩ። ኣዝየ እየ ዘመስግነካ። 31 ዓመታት ንድሕሪት ተመሊስካ ዝነበረ ዝኽርታትካ ዘካፈልካና። እንቋዕ ናብዚ ክቡርን ረዚንን ዕለት ኣብፅሓካ። ንኹልና ንምሉእ ህዝቢ ኤርትራ እንደገና ደጊመ እንቋዕ ናብዚ ክቡር ዕለት እዚ ኣብፅሓና። ቲቪ ኤረ ከዓ ነዚ ዕድመ እዚ ደጊመ የመስግን። Thank you። ክቡራትን ክቡራንን ተኸታተልትና፣ ምስ ምስጉን ዘርኣይ ወዲ ፈራዳይ ጠርናፍን ከም ኣላይ መደብን ኣብ ቦሎኛ ወርሒ 5 1990 ዝተኻየደ ምርኢት ዝነበረ ዕላልና ኣብዚ ክንዛዝም ኢና። ገለ ካብቲ ኣብቲ ምርኢት ዝነበረ ትሕዝቶታት ቀፂልና ክነቕርበልኩም ኢና። ነመስግነኩም።